ኣብ ስቶክሆልም ዝካየድ ዘሎ ንኸባቢና ዝምልከት ኮንፈረንስ ከባቢያዊ ቅልውላው ኣብ ዓለምና ገኒኑ ከም ዘሎ ኣፍሊጡ። ኤውሮጳዊ ሕብረት ኣብ ልዕሊ ሩስያ ሻድሻይ ዙርያ እገዳ ከም ዘንበረ ተፈሊጡ። ጥዕና ሃበላይ ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 1 ሰነ 2022 ዝተዳለወ መሰናዶ ዜና ብቐንዲ ርእስታት ብምቕዳም ከነቕርበልኩም ኢና። እስኩሎም መሳርሕተይ ካብ ስቱድዮ ምሳና ክጸንሑ ዝዕድመኩም መሓር ብርሃሜ ድሕሪ ዝመሰጋገሪ ናብዞም ዝሰማዕኹሞም ቀንዲ ኣርእስታትን ካልኦትን ዘጣመረ ናይ ዜና መሰናዶ ከስግረኩም እየ። ሰናይ ምክትታል። ኣብ 1972 ወርሒ ሰነ ኣብ ስቶክሆልም ኮንፈረንስ ከባቢ ውድብ ሕቡራት ሃገራት ካብ ትእንግድ ንዳሓር ሓደ ዕስሪት ካብቶም ኣማኢት ክትግበሩ ዝተባህሉ ሸቶታት ጥራይ ከም ዝተተግበሩ ትካል ኣከባቢ ስቶክሆልም ኣመልኪቱ። እዚ ንቐረፅቲ ፖሊሲ ብተኸታታሊ ለበዋታት ብምሃብ ዝፍለጥ ትካል ኣብ 1972 ዝተኻየደ ከባቢ ዝምልከት ጉባኤኡ ሕጂ መበል 50 ዓመቱ መሊኡ ከም ዘሎ ኣብቲ ኮንፈረንስ ዝካየዱ ዘሎ እዋን ኣመልኪቱ ዝወፀ መግለፂ ኣነፂሩ ኣሎ። ሕጂ እውን ብርክት ዝበሉ ቅልውላዋት ኣብ ዓለምና ከም ዘለውና ክብል ሓደ ካብቶም ነዚ ፀብፃብ ዘዳለዉ ተመራመርቲ ኦሳ ፓርሾን ገሊፁ ከም ዘሎ ተሓቢሩ ኣሎ። እቲ ፀብፃብ ማሕበራውን ከባቢያውን ቅልውላው ግቡእ ኣቓልቦ ክወሃብ ዝፅውዕ ከም ዝኾነ እውን እታ ተመራማሪት ሓቢራ ከም ዘላ ተፈሊጡ። መራሒት መንግስቲ ሽወደን ወይዘሮ ማግዳሌና ኣንደርሾን ነቲ ኤውሮጳዊ ሕብረት ኣብ ልዕሊ ሩስያ ዝተዘንበሮ እገዳ ነዳዲ ዘይቲ ብሓጎስ ከም እትቕበሎ ገሊፃ። እዚ እገዳ ኣካል ናይቲ ብሶኒ ኣብ ከተማ ብራስለስ ዝተኻየደ ሻድሻይ ፓኬጅ ወይ ከዓ ሻድሻይ ዙርያ እገዳታት ኣብ ልዕሊ ሩስያ ብሕብረት ኤውሮጳ ከም ዝኾነን ኣብዚ ፓኬጅ እዚ መራሕቲ ኤውሮጳዊ ሕብረት ንዩክሬን ናይ 95 ቢልዮን ክሮነር ሽወደን ፋይናንሳዊ ሓገዝ ክህቡ ምዃኖም እውን መገዲ እግሩ ከም ዘፍለጠ ክፍለጥ ተኻኢሉ ኣሎ። ወይዘሮ ማግዳሌና ኣንደርሾን ከም ዝበለቶ እዚ እገዳ እዚ ዝግበር ዘሎ ኣብ ልዕሊ ናይ ሩስያ ትካላት ነዳድን ከምኡውን ንወፃኢ ዝግበር ንግዳዊ ቀረባት ሩስያን ከም ዝኾነን እዚ ከዓ ብቐንዱ ነቲ ኣብ ዩክሬን ዝግበር ዘሎ ዘይሕጋዊ ወራር ብገንዘብ ንምምዋል ሩስያ እትገብሮ ዘላ ንግዳዊ ንጥፈታት ንምዕጋት ዝዓለመ ከም ዝኾነን ብሓጎስ ከም ትቕበሎና ኣፍሊጣ ከም ዘላ ክፍለጥ ተኻኢሉ። ዝዓበየ መንገዲ ኣየር ስካንዲኔቭያን ማለት ሳስ ኣብ ካልኣይ ርብዒ ዓመት ተወሳኺ ክሳራ ከም ዘጋጠሞ ዝግለጽ ከም ዝኾነን እንተኾነ ግን ጠለብ ገያሾ ይምልሽ ምህላውን ብሰሉስ ኣብ ዘውፅኦ ፀብጻብ ኣፍሊጡ። ንቡር ምምላስ ጠለብ ገያሾ እኳ እንተሎ ብዘይርጉፅነት ግና ሕጂ እውን ኣይጠፍአን ክብል ሓላፊ ከምኡውን ዋና ካየዲ ስራሕ እንኮ ቫንደር ሸርፍ ኣብ ዝሃቦ መግለፂ ሓቢሩ ኣሎ። እቲ ኩባንያ ካብ ሓደስቲ ወፍርታት ክሳብ 9.5 ቢልዮን ክሮነር ሽወደን ክኸስብ ተዳልዩ ምህላው ንኣገልግሎት ሬድዮ ሽወደን ብምጥቃስ ዝተፈነወ ዜና ኣነፂሩ ኣሎ። ኣብ ዝመፅእ ዘሎ ወርሒ መስከረም ኣብ ሽወደን ዝካየደ ሃገራውን ባይቶኣውን ምርጫ ልዕሊ 1.2 ሚልዮን ኣብ ዝካየደ ሓፈሻዊ ምርጫ ዝሳተፉ ኣብ ወፃኢ ዝተወልዱ ወፃእተኛታት ከም ዝኾኑ ተፈሊጡ። ካብ ሽወደን ዝተወልዱ ወፃኢዮም ዝተባህሉ ዝቁፅር እዚ ካብ ዝኾነ እዋን ዝለዓለ ከም ዝኾነን ኣብ ታሪክ ሽወደን ንመጀመርያ ግዜ ዝተመዝገበ ቁፅሪ ከም ዝኾነን ክብል ንኣገልግሎት ዜና ሬዳ ሽወደን ዝበፅሐ ሓበሬታ ኣመልኪቱ ኣሎ። ኣብ ናይ ዝሓለፈ እዋን ምርጫ ጥራይ ብ200,000 ከም ዝዓቢ ወሲኹ ትፀብጻብ ከም ዘመልከተን ኣብዚ ጉጅለ ዝህሉ ምድማፅ ዝተሓተ ኣብ ልዕሊ ምዃኑ ካብቲ ዝተረፈ ኣድማፂ ብሓፈሻ ዝተፈለየ ምርጫ ከም ዝህቡ እታ ሬድዮ ወሲኻ ገሊጻ ኣላ። ኣብ ሽወደን ኣብ ነፍሲ ወከፍ 4 ዓመት ወርሒ መስከረም ባይቶኣውን
ሃገራውን ምርጫ ከም ዝካየድ ክፍለጥ ተኻኢሉ ኣሎ። ከታተልዎ ዘለኹም ሃርሞኒ ሚድያ እዩ። ድሕሪ ሓፂር ፀብፃብ ኩነታት ኣየር ዝሰሙን ናብ ሓፀርቲ ዜናታት ከሰጋግረኩም እየ። ሰናይ ምክትታል። ኣብ ዞባ ቀይሕ ባሕሪ ዝዳወባ ሃገራት ሓበራዊ ወታደራዊ ልምምድ የካይዳ ከም ዘለዋ እቲ ካብ 29 ግንቦት ኣትሒዙ ዝጀመረ ሬድ ዌቭ 5 ዝተሰመየ ሓበራዊ ልምምድ ሓይሊ ባሕሪ ብስዑድ ዓረብ ዝተወደበ ከም ዝኾነን ኣብዚ ልምምድ እዚ ኣብ ክሊ ቀይሕ ባሕሪ ዝርከባ ሃገራት ማለት ሱዳን፣ ጅቡቲ፣ ሶማል፣ የመን፣ ስዑድ ዓረብን ግብፅን ዮርዳኖስን ይሳተፋ ከም ዘለዋ ፀብፃባት ኣረጋጊፆም ኣለው። ቀይሕ ባሕሪ ካብ ዘዋስነን ሃገራት ኣብዚ ልምምድ ዘይተሳተፋ ዘለዋ ሃገራት ኤርትራን እስራኤልን ጥራይ ከም ዝኾናን እስራኤል ምስ ስዑድ ዓረብን ዝበዝሓ ሃገራት እቲ ዞባ ዝምድና ዘይብላ ምስ ምዃና ካብዚ ልምምድ ክትግለል ምኽኣላ ተፈሊጡ ኣሎ። ይኹን እምበር ሃገረ ኤርትራ ካብዚ ብስዑድ ዓረብ ዝተወደበ ክሳብ ሓሙስ 2 ሰነ ዝቕፅል ሓበራዊ ወታደራዊ ልምምድ ሃገራት ቀይሕ ባሕሪ ዝተገለለትሉ ምኽንያት ኣይተፈለጠን። ኣብዝሓለፈ ቅድሚ 2 ዓመት 2019 እውን ተመሳሳሊ ዝኾነ ሓበራዊ ወታደራዊ ልምምድ ኣብ ቀይሕ ባሕሪ ዝዳወባ ሃገራት ኣብ ዝተገበረሉ እዋን ኤርትራ ከም ዘይተሳተፈት ይዝከር። ሃገረ ብሪጣንያ ብመሰረት ኣብ ዝሓለፈ ወርሒ ምስ መንግስቲ ሩዋንዳ ዝበፅሓቶ ስምምዕ ናይ መጀመርያ ናብቲ ሃገር ዝምለሱ ሓተቲ ዕቑባ ኣብ ውሽጢ 2 ሰሙን ክትሰዶም ምዃና ሚኒስተር ውሽጢ ዓዲ ብሪጣንያ ኣፍሊጣ ኣላ። ድሮ ነቶም ካብ 14 ሰነ 2021 ጀሚሩ ናብ ሩዋንዳ ክምለሱ ምዃኖም ዝተፈልጡ ሰባት ስሩዕ መገድታት ክዳልወሎም ጀሚሩ ከም ዘሎን ይኹን እምበር እቲ መስርሕ ግብራዊ ኣብ ምግባር ሕጋዊ ማሕለኻታት ከጋጥሞ ምዃኑ ብኣግኡ ይግለጽ ኣሎ። እዚ ኣካታዒ መደብ ኣንጻር ተፈጥሮ ኣምላኽ ክብል ዝገለጾ ሊቀ ጳጳስ ካንተርባሪን ሓዊሱ ብዙሓት ፖለቲከኛታት ዓለም ትካላትን ሓገዝ ነቒፎሞ ከም ዘለዉ ክፍለጥ ተኻኢሉ ኣሎ። መሰረት እዚ መደብ ናብ ብሪጣንያ ዝኣትዉ ሓተቲ ዕቑባ ናብ ሩዋንዳ ተመሊሶም መስርሕ ሕቶ ዕቑባኦም ካብ ሩዋንዳ ክከታተሉ ከም ዝኾኑ ሚኒስተር ውሽጢ ዓዲ ፕሪቲ ፓተል ከም ዝሓበረት ይንገር። እቲ ምስ ሩዋንዳ ዝተበፅሐ ስምምዕ ነቲ ዘይዕሩይ ስርዓተ ዕቑባ ንምምርማር ሞዴል ንግዲ ኣሰጋገርቲ ሰባት ንምዕጋትን ዝሕግዝ ቀንዲ ስትራተጂ ኢሉ ከም ዝኣምን መንግስቲ እንግሊዝ ሓቢሩ ኣሎ። ኣብዚ ዓመት እዚ ልዕሊ 4850 ሰባት ብመትረብ እንግሊዝ ብጃልባ ናብ ሃገረ እንግሊዝ ዝኣተዉ ኮይኖም እዚ ቁፅሪ ኣብ ዝሓለፈ ዓመት 3831 ከም ዝነበረ ይፍለጥ። ኣየርላንዳዊ ደራሲ ፓዲ ኬሊ ናብ ሽወደን ኣብ 1997 ካብ ዝኣቱ ትሒዙ ኣብ ታቤላታት መወዓውዒ ንግዳዊ ትካላት ሽወደን ዝፀሓፉ ጌጋታት እንግሊዝኛ ክእክብን ክስንድን ድሕሪ ምጽናሕ መጽሓፍ ንዕዳጋ ዘርጊሑ ከም ዘሎ ክፍለጥ ተኻኢሉ ኣሎ። እዛ ዊካን ኢንግሊሽ ዘርእስታ መጽሓፍ ሽወደናውያን ንቋንቋ እንግሊዝ ዘለዎም ፍቕሪ በቲ ሓደ ወገን ዝሰርሕዎ መስሓቕን ናይ ምትርጓም ጌጋታትን ከዓ በቲ ካልእ ምስ ብዙሕ ዝርዝራቱ ብምድላው ኣብ መጽሓፍ ኣስፊሩ ተሓቲሙ ከም ዘሎ ክፍለጥ ተኻኢሉ ኣሎ። ኮርፖሬሽናት ሽወደን ኣብ ምልከት ቋንቋ እንግሊዝ ዘለዎም ምትእምማን ሓደ እዋን ካብ ዓቐን ዝሓለፈ ይኽብል ኪሊ ዋዛ ዝመልኦ ርእይትኡ ኣብ መጽሓፉ ቀሚጡ ከም ዘሎ እውን ክፍለጥ ተኻኢሉ ኣሎ። እታ መጽሓፍ ድሮ ናብ ዕዳጋ ተዘርጊሓ ከም ዘላ እውን ዝተፈላለዩ ፀብፃባት ኣረጋጊፆም ኣለዉ። ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ረቡዕ ዝተዳለወ ናይ ዜና መሰናዶ ዝስጋብ ሕጂ ክትከታተልዎ ዝፀናሕኩም እዩ። ኣብ ዝመፅእ ዘሎ ዓርቢ ብተመሳሳሊ ናይ ዜና ፈነወ ስጋብ ንራኸብ። ንሎሚ በዚ ወዲ ኣለኹ። ሰላም ጣሕና ምስ እዩ። ሃርሞኒ ሚድያ
ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ